ክቡራት ተኸታተልቲ መደብ ኤቢቲ ቻነል ከመይ ቀኒኹም? ሎማዓንቲ ብኸመይ ኣብ ማይክሮሶፍት ወርድ ንሓደ ፅሑፍ ረኺብና ብኻልእ በቲ ንደልዮ ቴክስት ሪፕሌስ ክንገብሮ ንኽእል ክንርአና ናብኡ ከብለኩም። ሎሚ ንሪኦ ከምቲ ኣብ መእተዊ ዝተሓበረና ብዛዕባ ፋይሊንግ ኤንድ ሪፕሌሲንግ ቴክስት ዝብል ኮይኑ ብኸመይ ነታ ተድልየና ዘላ ቴክስት ካብዚ ኩሉ ዶኩመንት ንሪኦ ዘለና ረኺብና ብኻልእ ክንትክኣ ንኽእል ክንርአና። እዚ ማለት ከዓኒ እዚ ወርድ ማይክሮሶፍት ወርድ ብቐሊሉ ነታ ተድልየና ዘላ ብቐሊሉ ሰርች ገይሩ በታ ተድልየና ዘላ ካልእ ቴክስት ሪፕሌስ ክገብረና ይኽእል እዩ ማለት እዩ። ብፍላይ ኣብ ንውሕ ዝበለ ዶኩመንት በብሓደ እቲ ዘድልየካ ዘሎ ንኣብነት ሓንቲ ቃል ኣብዚኣ እንድሕር ጌጋ ኣላ ኮይና ወይ ኣባሃህላ ክቕይረላ ንሕደልየ መጀመርታ ንዓ ሰርች ገብራ ሰርች ገይረ ከዓ ሪፕሌስ ትብላላትና ከዓ በታ ናታ ቅያር ክትከውን ዝሓታ ዘሎ ከዓ ሪፕሌስ ኢለ ከዓ ብኣ ይቕይር ኣለኹ ማለት እዩ። እዚ በብሓደ ክንገብሮ ብጣዕሚ እዩ ግዜ ዝወስድ። ወርድ ግን ብቐሊሉ በዓለው ረኺቡ ሪፕሌስ ክገብረና ክንርአና ማለት እዩ። ኣብዚ መጀመርታ ኣብ ትሕቲ ሆም ሜኑ ዝርከብ ፋይንድ ኤንድ ሪፕሌስ ዝብል ኣለውና። ናይ ፋይንድ ኣብዚ ፋይንድ ኢልና ክንከፍቶ ንኽእል ኢና ወይ ከዓኒ ብሾርትካት ከዓ ኮንትሮል ኤፍ ኢልና ኣብ ኪቦርድ ብቐሊሉ ክንረኽቦ ንኽእል ማለት እዩ። ንኣብነት ሕጂ ኣነ ኣብዛ ሰርች መፅያትኒ ዘላ ዲቫይስ ኢለ ክፅሕፍ እየ። ዲቫይስ ትብል ቃል ክደሊ ንዓኤ ክቕይራ ደልየ ዘለኹ ኣብ ነፍሲ ወከፍ ፓራግራፍ ዲቫይስ ትብል ዘላ ቃል ብኮምፒተር ትብል ክቕይራ ደልየ ኣለኹ። ሕጂ ንኣብነት ኣብዚ ናተይ ዶኩመንት 7 ፔጅ ኣለውኒ። ካብዚ 7 ፔጅ ካብ 14 ሪዛልት ዲቫይስ ትብል ኣላ። ሕጂ እዚኣ ቀዳመይቲ ዲቫይስ ኣብ ቀዳመይቲ ፓራግራፍ ኣላ። እታ ካልአይቲ ክልክዕ ከምታ ምልክት ዘለዋ መሰረት ናይ ኩለን በብሓደ ተሪአኒላ። ሕጂ መጀመርታ ነዚኣ ረኺበ ኣለኹ ከመይ ኣሎ ሪአ ኣለኹ ማለት እዩ። ሕጂ ነዚኣ ክዓፅዋ እየ። ነዚኣ ምስ ዓፅኸዋ እንደገና ናብ ሪፕሌስ ክነፅየ ነታ ዝረኸብኳስ ብኸመይ ሪፕሌስ ትገብራ ክሪኣ ማለት እዩ። ሪፕሌስ ኢለ ክኸፍታ ኽእል ወይ ከዓ ኣብ ኪቦርድ ኮንትሮል ኤች ኢልና ክነንፃ ንኽእል ማለት እዩ። ሕጂ እታ ክረኸባ ደልየ ዘለኹ ኣነ ዲቫይስ ትብል እያ። ብምንታይ ክኽትክኣ ደልየ ኣለኹ? ብኮምፒተር። ኣብዚኣ ኮምፒተር ኢለ ፅሕፍ ማለት እዩ። ሕጂ ኣብዚኣ ሪፕሌስ እንድሕር ኢላ ሓንሳብ ንሓንቲ ዲቫይስ ትብል ዝነበረት ክትቅይረለያ ሓንቲ ግዜ ሪፕሌስ እንድሕር ኢለያ ነታ ቀዳሚት ዲቫይስ ቀይራትለይ ነዛ ኣብዚ ዝሪኣ ዘለኹ ኣብ ሳልሰይቲ ፓራግራፍ ድሕር ሪፕሌስ ኢለያ ክትቀይራ ማለት እዩ። ሪፕሌስ ከዓ ኢለያ ኣለኹ ብምንታይ ትቐይራላ? ብኮምፒተር ትብል። ሕጂ በብሓደ ን14 ክበፅሖ ግዜ ስለ ዝወስደለይ ብዝሓፀረ መንገዲ ሪፕሌስ ኦል እንድሕር ኢለያ ኩለን እንተን ዲቫይስ ዝብላ ዝነበራ ብኮምፒተር ይቕይራለያ ኣለዋ ማለት እዩ። ሕጂ ብዝሓፀረ ሪፕሌስ ኦል ክብላ ይኽእል እየ ማለት እዩ። ኣብዚ ቀፂልና ጎቱ ዝብል ኦፕሽን ኣለና። እዚ ከዓኒ ብፍላይ ስፔሲፊክ ናብቲ ዝደለኹ ብፍላይ ናብ ኩሉ ደይኮነስ ነታ ዝደለኹ ብቐንዲ ናይ ፔጅ ክኾን ይኽእል ናይ ላይንስ ክኾን ይኽእል ናብኡ ትወስደኒ ማለት እዩ። ናታ ሾርትካት ከዓ ብቐሊሉ ኮንትሮል ጂ ኢልና ኣብ ኪቦርድ ክንረኽቦ ንኽእል ማለት እዩ። ንኣብነት ሕጂ ኣብዛ ኢንተር ፔጅ ናምበር ትብል ዘላ ኣነ ናብ ሓምሸይቲ ፔጅ ካብ ዘ7 ዝሪአን ዘለኹ ኣብ 5 ፔጅ ከይደ ከዕሪ ኢለ እንድሕር ሓሲበ ወይ ተቆፅሪ እንድሕር ዘኪርያ 5 ኢለ ይፅሕፍ። ኣብዚኣ ጎቱ እንድሕር ኢለያ ናብታ 5 ፔጅ ትወስደኒ ማለት እዩ። ሕጂ ጎቱ ኢለያ ኣለኹ ከይዳ ናብ 5 ኢል ቀፂ ፀሓፍኩላ ኣብዚ ታሕቲ ንሪኣ ዘለና ፔጅ 5 ኦፍ 7 ኢላ ናብታ 5 ፔጅ ወሲዳትንላ። ኦኬ ክቡራት ተኸታተልቲ መደብ ኤቢቲ ቻነል እዚ ክንከታተሎ ዝፀናሕና ኣብ ማይክሮሶፍት ወርድ ብኸመይ ንሓደ ፅሑፍ ረኺብና ብኻልእ በቲ ደሊናዮ ዘለና ክንትክኦ ንኽእል ዝብል ኢና ክንርኢ ፀኒሕና። ካልእ ግዜ ብተመሳሳሊ ትሕዝቶ ክሳብ ንራኸብ ሰላም ቅና።